እስኪ እዚህ ቪዲዮ ዙሪያ ላይ እንመለስ። እንግዲህ ኣብዚ ሰባት ከም ድሌቶም በሊዖም ኣትሪፎም ድዱሩ ኢሉ ዓዲ ላነበረ ናይ እንግዲህ ከምዚ ሰብ ልብላዕ ሲሉ ዓፅሙ ወፅዩ እስካብዚ ደረጃ በፂሕና ኣለና። መጀመሪያ ደረጃ ሃምዚ ደለ ነገር ሃምድንሆ ማንም ሰብ ኣይፈልጥ ነይሩ። እዞም ቆልዑ እዞም ተዘያጋልፅዎ ነይሮም እዚ ኩሉ ህዝብስ ጉዳ ነይሩ ማለት እዩ። ሕዚ እውን ይረግፍሉ ይሰው እና ቤተሰብ ሕዚ ብዙሕ ከውግዐኩም ኣይደሊ ግን ቶሎ ቶሎ ኢልና በቃ ተኻለና መጠን ኩልና ንሓግዝ ኩልና ተኻለና መጠን ንግበር ካብኡ እዞም ሰባት እዚኦም ነትርፎም እዞም ዕያልና ነትርፎም በይዛኹም እዚ ኣይኩለኩም መፅእ ዕያል ንሕና ባዕሉ